ኪዳነ ሓወይ ንዓባ እንኳዕ ደሓን መጻኻ። ቤት እግዚኣብሔር። ሕራይ እግዚኣብሔር ዝተመስገነ ይኹን። ክብሪ ንኣምላኽ። እቲ ቃል ከምኡ እዩ ዝብል፣ ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ። ምኽንያቱ ኣብ ቤት እግዚኣብሔር እንታይ ኣሎ? ሓጎስ ኣሎ። ኣብ ቤት እግዚኣብሔር ከኣ እንታይ ኣሎ? ፈውሲ ኣሎ፣ ምጽንናዕ ኣሎ፣ ሓይሊ ከኣ ኣሎ። እግዚኣብሔር ዝተመስገነ ይኹን። ስለዚ ብጣዕሚ ደስ ዘብል ሰላምታ እዩ። ክቕጽል እዩ ሰላምታ። ክብሪ ንኣምላኽ ይኹን። ናብቲ ቃል ቅድሚ ምእታወይ ንእሽትለይ ክንጽሊ ኢና። ኩላህና ሓፍ ኢልና ንጸሊ። ሃሌሉያ። ኩላህና ሓፍ ክንብል ኢና። እግዚኣብሔር ዝተመስገነ ይኹን። ኣብዚ ቦታ በይንና ኣይኮናን ዘለና። ኣብዚ ቦታ እዚ ህላውነት ናይ እግዚኣብሔር ኣሎ። ህላውነት መንፈስ ቅዱስ ኣሎ። ስለዚ እግዚኣብሔር እንድሕር ኣብዚ ቦታ እዚ ኣሎ፣ ብድድ ኢልና ርእስና ኣትሒትና ክነመስግን ክንጽሊ ኢና። ሃሌሉያ፣ ሃሌሉያ። እግዚኣብሔር በኢየሱስ ክርስቶስ ነመስግነካ ኣለና። እስከ ጸሊ፣ ብውልቅኹም እስከ ጸሊ። ጎይታ ኣመስግነካ ኣለኹ እንዳበልኩም ኣንደበትኩም ክፍቱ። ሃሌሉያ፣ ሃሌሉያ፣ ሃሌሉያ። ንስሙ ዝእመና ፍረ ከናፍር ኣቕርቡ ይብል ቃል እግዚኣብሔር። ንስሙ ዝእመና በቃ ኣነ ኣፍቅረካ እየ ጎይታ፣ ይፈትወካ እየ ጎይታ፣ የመስግነካ ኣለኹ ጎይታ። ኦ ጎይታ፣ ዘመነይ ውሰዶ፣ ዕድመይ ውሰዶ፣ እንሆ ናተይ ነገር ውሰዶ፣ ደቀይ ተጠቐመሎም፣ ሓዳረይ ተጠቐመሉ፣ ህይወተይ ተጠቐመሉ። ጎይታ የፍቅረካ እየ፣ ዘመነይ ንስኻ ውሰዶ፣ ተሪፉ ዘሎ ዓመታተይ ጎይታ ኣመስግነካ ኣለኹ፣ ጎይታ ከብርበካ ኣለኹ። በቃ ኣመስግኖ እስከ፣ ነመስግኖ እስከ። ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተባረኽ። ክብሪ ይግብኣካ እዩ፣ ክብሪ ይግብኣካ እዩ፣ ምስጋና ይግብኣካ እዩ፣ ኣምልኾ ይግብኣካ እዩ፣ ዕልልታ ይግብኣካ እዩ። ኦ ጎይታ፣ ብጀካኻ ከማኻ ኣምላኽ የለን። ካልእ ኣምላኽ ኣይንፈልጥን ኢና። ንዓኻ ኢና ንፈልጥ፣ ንዓኻ ኢና ጎይታ ንፈልጥ። ጎይታ ክብሪ ንህበካ ኣለና፣ ጎይታ ነመስግነካ ኣለና። ኣንደበት ክፈቱ ክቡራት ኣሕዋተይ። መንፈሳዊ ዓለም ኣብ ኣንደበት እዩ እቲ ሓይሊ ክትፈልጡ። ምስጢር ነግረኩም ኣለኹ። ደው ምባልካ ኣይኮነን፣ ኣክሽን ናትካ ኣይኮነን፣ ፊዚካል ስጋዊ ናትካ ኣይኮነን። መልሓስካ እንታይ ይዛረብ ኣሎ? ሪባባባባ ተዛረብ በቃ፣ ኣመስግኖ በቃ። ጎይታ ኣመስግነካ ኣለኹ በሎ በኢየሱስ። ሎማዓንቲ ትዛረበኒ ነገር ኣለካ። ሎማዓንቲ እውን ንዓይ ዝሓዝካዮ ነገር ኣለካ። ኣነ ይኣምን እየ። ሃሌሉያ። እንሆ ሎማዓንቲ እውን እግዚኣብሔር ሃሌሉያ ኣመስግነካ ኣለኹ፣ እጸባበየካ ኣለኹ፣ ኣመስግነካ ኣለኹ። ሃሌሉያ። ኤራባላባ ጋዳራላ ቦጃና ማጥራ ሪባላቦ ሼሌቦ ሳላባ ጋላባሳ። ብመንፈስ ንጸሊ። ሪባላቦ ጃና ማትሮ ቦሼ ካንዶ ሪባሳ ካቶላ ባጃላ ቦሳ ሌፓራ ዛራ ላባጃላ ብይግኒ እሞ ኣናጊፍኒ። ሪባላቦ ሻራ ላባሳ ላሮሳ ቃሉ ሰዲዱ ፈወሶም፣ ካብ ጉድጓዶም ኣናገፎም። ቤራባ ሻላባ ላባ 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 ላባ። ኦ ኣብ ቃልካ ተኣምራት ክርኢ የዒንተይ ክፈተለይ። ሪባላቦ ሻራ ላባሳ ላባ። ተኣምራት ክትርኢ የዒንትኻ ይከፈት ሎማዓንቲ። ተኣምራት ክትርኢ የዒንትኺ ይከፈት ሎማዓንቲ። ኣብ ቃልካ ተኣምራት ክርኢ የዒንተይ ክፈተለይ። ኣብ ቃልካ ተኣምራት ክርኢ የዒንተይ ክፈተለይ። ኦ ራባ ሻካላቦ ሳራባ ዳባ ሄራባ ዛላባ ላባ። መንፈስ ቅዱስ እናበልና ንጸሊ። መንፈስ ቅዱስ ነዚ ጉባኤና ተቋጻጸሮ፣ ንባርያኻ ተቋጻጸሮ። መንፈስ ቅዱስ ሃሌሉያ። ብዘይ ብኣኻ ሓንቲ ነገር ክንገብር ኣይንኽእልን ኢና ንሕና። መንፈስ ቅዱስ ብዘይ ብኣኻ ሃሌሉያ። ክርስትና ህይወት ብመንፈስ ቅዱስ እዩ። ክርስትና ህይወት ብቕብኣት እዩ። ክርስትና ህይወት ብሓይሊ እዩ። ክርስትና ህይወት ንእግዚኣብሔር ክብሪ ምስጋና ብምሃብ እዩ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። መንፈስ ቅዱስ እንታይ ክገብር ኣብዚ መፂኡ ፈሊጥኩም ኣለኹም? ሃሌሉያ። ክዓዪ እዩ መፂኡ። ክዓዪ ክመፅእ ከሎ መንፈስ ቅዱስ ኩሉ ባዕሉ ኣይሰርሖን እዩ። ካብ ዘገርመኩም ስራሕ ኣምላኽ እንታይ ደኣ ንዓኻ ይበካ እቲ ስራሕ፣ ንስኻ ኸዓ መሳርሕቲ መንፈስ ቅዱስ ኢኻ። ሃሌሉያ። መንፈስ ቅዱስ ስርሓዮ ኢልና ኣይኮናን ንጽሊ። ካብ ዘገርመኩም መንፈስ ቅዱስ ክሰርሕ ምሳይ ስራሕ፣ መንፈስ ቅዱስ ክዓዪ ምሳይ ዕየ። ምኽንያቱ ናቱ ናይ መንፈስ ቅዱስ ስራሕ በይኑ ኣይሰርሖን እዩ። በይኑ ዝሰርሖ እንተዝኾን ስጋን ደምን ኣይምተጠቀመን ነይሩ። ጴጥሮስ እንታይ ኢሉ ንየሱስ ክርስቶስ? ንወዲ ሰብ መን ይብልዎ ምስ በሎ፣ እስኻ ክርስቶስ ኢኻ ምስ ኢልዎ፣ እስኻ ክርስቶስ ኢኻ። ሽዑ እንታይ ኢልዎ? እዚ ስጋን ደምን ኣይገለጸልካን እዩ። ምግላጽ ክመጽእ ጸሊ በኢየሱስ ክርስቶስ ስም። ኣዒንትና ክኽፈት ንጸሊ ንእሽተይ። ሃሌሉያ። እቲ ቃል ክርድኣና ንጸሊ በኢየሱስ ክርስቶስ። ነዊሕ ዓመታት ብሓደ መገዲ ኣንቢብና ኢና፣ ብሓደ መገዲ ተጓዒዝና ኢና። ሃሌሉያ። ሕጂ ግን ኣብዚ ኸረን ተቐመጥኩሞ ይኣኽለኩም ከም ዝበሎም፣ እንሆ ኣብዚ ዝመጻናዮ ናይ ክርስትና ህይወት ይኣኽለና። ሃሌሉያ። ብመንፈስ ምግላጽ ክንመላለስ፣ ብሓይሊ ክንመላለስ፣ የዒንቲ ልቦናና ክበርህ። ሃሌሉያ። ኦ፣ ድምፂ ኣምላኽ እናሰማዕና ክነገልግል፣ ድምፂ እግዚኣብሔር መሰጅ ክንቅበል፣ ንዕኡ ድማ ሃሌሉያ። ኤራባላባጋላባ ልብኹም ክፈቱ፣ ልቡኻት ኣሕዋተይ። ልብና እንዳኸፈትና ንጸሊ። ሽዑ እቲ ቃል ክርድኣና እዩ። ክንዛረብ ከለና ሓይሊ ክንረክብ ኢና። ለማዕነ ሃሌሉያ። ትማሊ ወርቂ ሓንቲ ቃል ጎይታ ሂብኒ ነይሩ። እንታይ ዝብል ቃል ሂብኒ ነይሩ? ሳራስ ኢሉ በቃ ነቲ እግዚኣብሔር ተዛረባ ቃል ስለ ዝኣመነት እያ ሓይሊ ረኺባ። ነቲ እግዚኣብሔር ተዛረበቶ ቃል ስለ ዝኣመነት ሓይሊ ረኺባ ኢላ። ብእምነትና ሓይሊ ረኺባ። እንሆ ነቲ ቃል ድሕሪ ኣሚንካ ኢኻ ሓይሊ ናባኻ ክመጽእ። ነቲ ቃል ከም ዝበሎ እቲ ቃል ድሕሪ ተቐቢልካዮ ኢኻ ሓይሊ ትረክብ። እቲ ሓይሊ ነቲ ቃል ብምእማን እዩ። ሃሌሉያ። ነቲ ቃል ብምቕባል እዩ። ነቲ ቃል ብእምነት ምሳኻ ብምሕባር እዩ። ሃሌሉያ። መንፈስ ቅዱስ ንጉባኤና ተቋጻጸር። መንፈስ ቅዱስ ንባሪኻ ተቋጻጸር። መንፈስ ቅዱስ በቃ ይኣኽለና። ኣብዚ ኸረን ዝተቐመጥናዮ ይኣኽለና። ኣብዚ ኸረን ዝተቐመጥክዎ ይኣኽለኒ በሎ። እንሆ ከረን ሲና ሙዛር ይኣክል። ሃሌሉያ። እንሆ ሓደ ዓይነት ህይወት ይኣክል። ሃሌሉያ። ሓደ ዓይነት ክርስትና ጉዕዞ ይኣክል። ሃሌሉያ። ሕጂ ግን ናብቲ ኸረን ክጉዕዝ ዝደሊ ኣለኹ። ናብቲ ዘዳለኻዮ ክብሪ ክሓልፍ ይደሊ ኣለኹ። ሃሌሉያ። ኣብዚ ኸረን ተቐመጥኩ ይኣኽለኒ፣ ክሰግር ክኸይድ ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ፣ ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ይኣኽለኒ፣ ክሰግር ክኸይድ ናብ ማዕዶ፣ ናብቲ ክብሪ ቦታ፣ ናብቲ ክብሪ ቦታ ከይድካ፣ ናብቲ ክብሪ ክንሓልፍ በጃኹም ኢልኩም ጠጠው ከይንብል በቃ። እዚ መንፈስ እዚ ክቆጻጸረና፣ እዚ ክብሪ እዚ ክቆጻጸረና። ሃሌሉያ። ሃሌሉያ። ምስ ኪዳነ ሓውና እዛ መዝሙር እናዘመርና ኣብ መንፈስ ኮይና፣ ኮፍ በሉ ድሓን፣ ኮፍ በሉ፣ ኮፍ በሉ፣ ኮፍ በሉ፣ ኮፍ በሉ ብጌታ ብየሱስ ክርስቶስ። ኮፍ በሉ ድሓን ብጌታ ብየሱስ። ኣብ መንፈስ ጸሎት ኢና ዘለና። ናብቲ ቃል ቅድሚ ምስጋርና ብሓንሳብ ኮይና ነዛ መዝሙር እዚኣ ኣብ እምነትና ትንቢታዊ ቃል ክኸውን እዩ። ሃሌሉያ። ክንሰግር ኢና ናብቲ ማዕዶ። ኣብዚ ኸረን ኮለል ምባል ክሓልፍ እዩ። ናብቲ ክብሪ እግዚኣብሔር ዘዳለዎ ክንኣቱ ኢና። ሃሌሉያ። በጌታ ብኢየሱስ ክርስቶስ ስም። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ኩላህና ንዘምራ። ክጥሕስ ዝደለየ ይዘምር። ሃሌሉያ። ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ፣ ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ይኣኽለኒ፣ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ክኸይድ ዝደሊ ሰብ። ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ይኣኽለኒ፣ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ረዳኢ፣ ረዳኢ፣ ረዳኢ ኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚ ኢኻ፣ ሓጋዚ፣ ረዳኢ፣ ረዳኢ። እስኪ ናብቲ ኸረን እናደየብኩም እናተራእየኩም፣ ናብቲ ክብሪ ቦታ እናደየብኩም እናተራእየኩም ዘምርዎ። እቲ ኸረን ኮለል ምባል ይኣኽለና በቃ። ሓደ ዓይነት ክርስትና ይኣኽለና በቃ። ሃሌሉያ፣ ሃሌሉያ። ኦ ጎይታ ነመስግነካ ኣለና። ሃሌሉያ፣ ሃሌሉያ፣ ነመስግነካ ኣለና። ሃሌሉያ። ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ይኣኽለኒ፣ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ክጥሕስ ምሳኻ ሃሌሉያ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ክንጥሕስ ኢና። ሃሌሉያ። ኣብ ሓደ ቦታ ደው ኣይንብልና። ሓደ ዓይነት ህይወት ኣይንነብርን ኢና። ሃሌሉያ። ናብቲ ናብቲ ክብሪ እግዚኣብሔር ዝረኣየና ክንኣቱ ኢና። ሃሌሉያ። መንፈስ ቅዱስ ተዳልዩ ኣሎ። ንስኻ ከዓ ተዳሎ። ናብቲ ክብሪ ክትኣቱ ኢኻ፣ ተዳሎ። ናብቲ ክብሪ ዘዳለወልኪ ክትኣቱ ኢኺ፣ ተዳለዊ። ሃሌሉያ። እግዚኣብሔር ዝተመስገነ ይኹን። ቀጥታ ናብቲ ቃል ክኣትየ። እግዚኣብሔር ዝተመስገነ ይኹን። ሃሌሉያ። ጎይታ ባርካ፣ ኪዱን ሓወይ ተባረኽ። ጎይታ ባርኩም። መዘምራን ከዓ እግዚኣብሔር ይባርኩም። መመሊስኩም ወስኹ። ናብቲ ክብሪ ደይቡ። በቃ ናብቲ ክብሪ ደይቡ በቃ። ሃሌሉያ። እግዚኣብሔር ዝተመስገነ ይኹን። ምድያብ ኣሎ። ነቲ ምሳኹም ዘሎ እስኮ ምድያብ እስኮ ኣሎ በልዎ እስኮ። ምድያብ ኣሎ። ናብቲ ክብሪ ምድያብ ኣሎ በልዎ። ናብቲ ክብሪስ ምድያብ ኣሎ በልዎ። ሃሌሉያ። ኣብዚ ኸረን ደው ኣይትብልን ኢኻ በልዎ። ክትሰግር ኢኻ ናብቲ ማዕዶ በልዎ። ኖ ምድያብ ኣሎ። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ካብ ትንቢት ኢሳያስ ምዕራፍ 6 ካብ 3 ከንብበ። ሃሌሉያ። እግዚኣብሔር ዝተመስገነ ይኹን። ከምዚ ይብል ኣሎ፣ ኢሳያስ ምዕራፍ 6 ካብ 3። እቲ ሓደ ኸዓ፣ ሶሪ፣ እቲ ሓደ ኸዓ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ። ብድምፂ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ ኣንቀጥቀጠ። እታ ቤት እውን ብኽብሪ፣ እታ ቤት እውን መልአት። እዎ። ሽዑ ድማ ከናፍረይ ዝርኹስ ሰብ እየ። ኣብ ማእኸል እቲ ርኹስ ዝኸናፍሩ ሰብ እነብር ኣለኹ፣ እነብር ኣለኹ። ወይለይ፣ ወይለይ፣ የዒንተይ ንቅዱስ እግዚኣብሔር ጎይታ ሰራዊት ርእየን እየን እሞ ወይለይ በልኩ። ካብቶም ኪሩቤል እቲ ድማ ጓሪ ካብቲ መሰውኢ ብጉጤት ወሲዱ ኣብ ኢዱ መጽዩ ናባይ ነፈረ። ብኡ ኸዓ ኣፈይ ተንከየኒ እሞ እንሆ እዚ እወ ንኸናፍርካ ተንከዮ፣ ኣበሳኻ ኣርሓቁልካ፣ ኣርሓቁልካ፣ ሓጢኣትካ እውን ጸረየልካ በለ። ንመን ክልእኽ እየ? መንከ ክኸደለይ እዩ ዝብል ድምፂ እግዚኣብሔር ሰማዕኩ። እንሆ፣ እወ፣ ሰማዕኩ፣ እነኹ ለኣኸኒ በልኩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ሎማዓንቲ ቃል ኣምላኽ መልእኽተይ ሒዘ መፅእ ዘሎ ካብቲ ዝሓለፈ ናይ ወንጌል ሰለስተ ትምህርትታት ዝመሃርኩወን ብናይ ዙም ማለት እየ። እግዚኣብሔር ዝተመስገነ ይኹን። ሕጂ እውን ስለ ወንጌል እዩ ትምህርተይ፣ መልእኽተይ ስለ ወንጌል እዩ። እግዚኣብሔር ኣቐሚጥለይ ዘሎ ነዚ መልእኽቲ ሕጂ እውን ከመሓላልፎ ዘለኒ ንሕብረትና ወይ ድማ ንካልኦት ቤተ ክርስቲያን እውን ሕጂ እውን ኣብዚ ግዜ እዚ፣ ኣብዚ ዘመን እዚ ሕጂ እውን እንታይ እዩ ጎይታ ዝብል ዘሎ? ወንጌል ክንገር ከም ዘለዎ፣ ወንጌል ክምስከር ከም ዘለዎ፣ ቀንዲ መሰጅ መልእኽቲ ናይ ጎይታ የሱስ ክርስቶስ ቤተ ክርስቲያን ወንጌል ክትሰብኽ ከም ዘለዋ፣ ወንጌል ክትነግር ከም ዘለዋ። ስለዚ እግዚኣብሔር ይመስገን ኣብተን ዝሓለፋ ትምህርትታት ብዛዕባ ዘርኢ ዝብል እታ ቀዳመይቲ ትምህርቲ ተማሂርና ነርና። መንግስቲ ኣምላኽ ከም ዝዘርእን ከም ዝዓጽድን እያ። እቲ ዘርኣን እቲ ዓጻድን ከዓ ኣብ ግዜ ምዝራእ፣ ኣብ ግዜ ዓጺድ ክልቲኦም ብሓንሳብ ክሕጎሱ እዮም ዝብል መልእኽቲ ሂብና ነርና። ኣብቲ ካልኣይ ከዓ ክሳዕ ወሰን ምድሪ ብርሃን ገበርኩኻ ዝብል ነይሩ። ንሕና ብርሃን ከም ምዃንና፣ ንሕና ዘራእቲ ከም ምዃንና ዘመልክት እዩ። ክንዘርእ ከም ዘለና፣ ብርሃንና ክነብርህ ከም ዘለና። ኣብቲ ሳልሳይ ከዓ ብዛዕባ ሲኦልን ብዛዕባ ገሃንምን እዩ። ሲኦልን ገሃንምን ሓቂ ድዩ ዝብል በቲ ምዕራፍ 16 ዘሎ ናይ ሉቃስ ስድራ ቤቱ ኣብ ሲኦል ከይመፁ ከም ዝተዛረበ፣ ሲኦል ሓቂ ምዃኑ ከም ተዛረበ፣ ሓሙሽተ ኣሕዋት ከም ዘለዎ፣ ነዚኦም ከዓ ወንጌል ክንገረሎም ከም ዘለዎ ከም ተዛረበ። በዚ ምኽንያት እዚ ከዓ እንታይ እዩ ዝብል ዘሎ? እዚ ሰብ እዚ ኣብዚ ኮይኑ ካብ ተዛረበስ ንሕና ብህይወት ዘለና ኸ ከመይ ንስድራ ቤትና ወንጌል ደይንምስክረሎም? ሲኦል ሓቂ እዩ፣ ገሃነመ እሳት እውን ሓቂ እዩ ዝብል መልእኽቲ ካብቲ ቃል ጎይታ የሱስ ባዕሉ ከም ተዛረቦ ዝብል መልእኽቲ ኢና ተዛሪብና። ሎማዓንቲ ከዓ ኣብቲ ካልኣይ ማንነትካ ፍለጥ፣ ካልኣይ ማንነትካ ፍለጦ። ሓደ ካብቲ ማንነትና ውሉድ ኣምላኽ ኢና። ውሉድ ኣምላኽ ኢና፣ ሓደሽቲ ፍጥረት ኢና። ሓደሽቲ ፍጥረት ኢና። ሓደሽቲ ፍጥረት ክንኮን ከለና ካብ ላዕሊ ኢና ተወሊድና። ስለዚ ካብ ላዕሊ ክንውለድ ከለና ሕጂ ኣብዚ ምድሪ እዚ ውሉድ ኣምላኽ ስለ ዝኾንና ኩሉ ነገር ካብ ኣቦ ተቐቢልና ንዓይ ንሰርሕ ማለት እዩ። ናይ ባዕልና ፎቶ ወይ ድማ ፕሮጀክት የብልናን፣ ወይ ድማ ነምፅኦ ፍርያት የብልናን። እንታይ ደኣ ተቐቢልና ነቲ ፍረ እንታይ ንገብር? ንኻልኦት ሰባት ንህብ። ስለዚ ኣብዚ ቃል እዚ እንታይ ክብል ጸኒሑ ሕጂ? እግዚኣብሔር ዝተመስገን ይኹን። ኣብዚ ቃል እዚ ከምዚ ክብል ጸኒሑ። ኣብቲ ናይ ኢሳያስ ምዕራፍ 6 ኢሳያስ እግዚኣብሔር ከም ዝተገለጸሉ፣ እግዚኣብሔር ክግለጸሉ እንከሎ ኸዓ ብኸመይ? ብኽብሪ እዩ ተገሊጹሉ። እንዳተመለኸ ከሎ፣ እንዳተሰገደሉ ከሎ፣ እቶም ኣብ ዙርያ እግዚኣብሔር ዘለዉ ኪሩቤላት፣ መላእኽታት እዩ ርእዩ። ክንደይ ገጽ እንታይ እንታይ ከም ዘሎ ኣብቲ ድሕሪኡ ዘሎ ይገልጽ ይመስለኒ። ስለዚ ኢሳያስ ከኣ ነዚ ነገር እዚ ምስ ረኣየ ቀጥታ ሓጢኣት እዩ ተራእይዎ። ሓጢኣቱ ክረኣይ እንከሎ ገለ ናይ መጽሓፍ ቅዱስ ምሁራት እንታይ ይብሉ? ኣብቲ ግዜ እቲ ኩላ እስራኤል ብዛዕባ ንጉስ እዝያ ትዛረብ ነይራ። ንጉስ እዝያ ብዙሕ ሕማቕ ዝገበረ ንጉስ እዩ ነይሩ። ግን ብዛዕባኡ ሓሚሙ ስለ ዝነበረ ብዙሕ ሰብ ይሓሚ ነይሩ። ስለዚ እቲ ሕሜታታት እሱ እውን ተቐቢሉ ምስኦም ይሓሚ ስለ ዝነበረ፣ መቸም ዝኾነ ነገር ድሕሪ ጌርካ መንፈስ ቅዱስ ይገልጸልካ እዩ። ከምዚ ኣሎ፣ ከናፍርካ ተጠንቀቕ፣ ብዙሕ ኣይትዛረብ፣ ስእልካ ዝሃበካ መልሓስካ ኣይትዛረብ ይብለካ እዩ። ሓደ ካብኡ መንፈስ ቅዱስ ዘጉ ሕሜታ እዩ ማለት እዩ። ስለዚ ከምኡ ይብሉ እቶም ናይ መጽሓፍ ቅዱስ ሰባት። ግን ክሳዕ ኣብዚኣ ነቢ ኢሳያስ ኣብቲ ናቱ ደረጃ ዝተሓተ ደረጃ እዩ። ዋላ እኳ ነቢ ተኾነ ቅድሚኡ ዝንበዮ ዝነበረ ነቢያት ትንቢት ውሕድ ዝበለ ኮይኑ፣ ሕጂ ግን ኣብ መጽሓፍ ቅዱስ ካብቶም ዓበይቲ ነቢያት እዩ። እንታይ ዝብሎ ዘሎ? ንመን ክልእኽ እየ፣ መን ክኸደለይ? እግዚኣብሔር ይዛረብ ዘሎ። እታ ቃል ደልያ ዘለኹ ንመን ክልእኽ እየ፣ መን ክኸደለይ? ንመን ክልእኽ እየ፣ ንመን ክኸደለይ ክብል ከሎ እግዚኣብሔር ነይሮም እዮም እኮ ብዙሓት ሰባት፣ ግን ኣይረኸበን። ምኽንያቱ ብዙሕ ሰብ ክለኣኽ ኣይደልየን። ብዙሕ ሰብ ብኹነታቱ ተታሒዙ ነይሩ። ብዙሓት ነቢያት ነይሮም። እቶም ነቢያት ንባዕሎም በቲ ዘለዎም ናቶም ናይ ቤቶም፣ ናይ መነባብሮም፣ ናይ ኩነታት ተታሒዞም ነይሮም። ስለዚ በዚ ከምዚ ዓይነት ነገር ተታሒዞም ስለ ዝነበሩ ንኢሳያስ ግን ተገሊጹ እዩ። ክብሪ ንኣምላኽ። ጎይታ ንኢሳያስ ተገሊጹ ማለት እዩ። ነቲ ምሳኻ ዘሎ እግዚኣብሔር ክግለጸልካ ይበሎ እስኩ። መንፈስ ቅዱስ ክግለጸልካ ይበሎ። ሱቕ ኢልካ ኣይኮንካን ኣብዚ ደው ኢልካ ዘለኻ። ሱቕ ኢልካ ኣይኮንካን ጸዊዕካ ዘሎ። እግዚኣብሔር ክግለጸልካ እዩ። መንፈስ ቅዱስ ክግለጸልካ ይበሎ። ሃሌሉያ። ክግለጸልኩም ይግለጽ እዩ። ኣሜን። The revelation Holy Spirit ናይ ምግላጽ መንፈስ ይእተኹም ሎማዓንቲ። ኣሜን። ነዚ ሕብረት ናይ ምግላጽ መንፈስ ይእተው በኢየሱስ። ኣሜን። ድሕሪ እንታይ ኢሎም? መን ክልእኽ እየ፣ መን ክኸደለይ እዩ? ድሕሪ ናብቲ ትሕዝቶ ኣይመጽእን እየ። ግን እንታይ እዩ ዘረዳእና ዘሎ? ንዓይ ለኣኸኒ ክብል ከሎ ኢና ንርኢ ኢሳያስ። ንዓይ ለኣኸኒ። እግዚኣብሔር ዝተመስገነ ይኹን። ስለዚ ንዓይ ለኣኸኒ ክብል ከሎ ሕጂ እንታይ እዩ? እግዚኣብሔር ከኣ ንኢሳያስ ክልእኾ ደልዩ ማለት እዩ። ሃሌሉያ። ስለዚ እንታይ ክብል ደልየ? ካብዚ ንምሃሮ ትምህርቲ ሓደ ነገር ኣሎ። እንታይ እዩ እንተ ደኣ ኢልኩም ኣብቲ ድሕሪ ዘሎ ጽሑፍ ክመጽእ እየ። ገለ ጥቕስታት ተንብቡለ ኢኹም። ኣብዚ ንሕና ልኡኻት ከም ምዃንና፣ ኣብቲ ቀዳማይ ማንነትና እንታይ ክብል ጸኒሐ? ውሉድ ኣምላኽ ኢና። ስለዚ ማንነትካ ፈሊጥካ እንሆ ካብዛ ዓለም ፍሉይ ሰብ ምዃንካ ክትፈልጥ ኣለካ። ምስዛ ዓለም እዚኣ ሓደ ኣይኮናን። ምኽንያቱ ንሕና ውሉድ ኣምላኽ ኢና። ካብ መንፈስ ቅዱስ ዝተወለድና ኢና። ንዓለም ብርሃን ኢና። ንዓለም ከዓ መጸናናዕቲ ኢና። ንዓለም ከዓ ፈውሲ ኢና። ኖርማል ሰባት ኣይኮናን። ስለዚ መንፈስ ቅዱስ ኣባና ኣሎ፣ ካብ መንፈስ ቅዱስ ኢና ተወሊድና። ኣብዚኣ ካልኣይቲ ኸዓ እንታይ እያ? ልኡኻት ኢና። ልኡኻት ኢና። ልኡኻት ኢና ክብለኩም ከለኹ እንታይ ማለት እዩ? ኣምባሳደር ማለት እዩ። ንኣብነት ንበሎ ናይ ኤርትራ ኣምባሳደር ሃይለ መንቆሮስ ድዩ ነይሩ ሓቀይ? ኣነ ዝክሮ። ዜናዊ እኳ ዝክሮ ኸውን። ኣስካል ድያ ነይራ? እወ። ኣምባሳደር እከለ፣ ኣምባሳደር እከለ፣ ኣምባሳደር ኣሜሪካ ኣብ ሸውደን ኣምባሳደር። ኣምባሳደር ማለት ልኡኽ ማለት እዩ። ስለዚ ናይታ ሃገር ተወካሊ ተጸዋዒ ማለት እዩ። ስለዚ ንሕና ኸዓ ናይ መንግስተ ሰማያት ተጸዋዕቲ ኢና። ናይ መንግስተ ሰማያት ወኪል ኢና። እስኹም በሎ፣ ንስኻ ናይ መንግስተ ሰማያት ወኪል ኢኻ በሎ። እስኻ ናይ መንግስተ ሰማያት ኣምባሳደር ኢኻ በሎ። እቲ ንጉስ ኢየሱስ በልዎ። ንዓኻ ኣምባሳደር ገይሩ ሸይምካ ኣሎ እቲ ንጉስ። You are ambassador። ኣሜን። ኣምባሳደራት ኢና ንሕና። ሃሌሉያ። ኣሜን። ልኡኻት ኢና ብትግርኛ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ሕጂ በቲ ማንነትና ክርዳኣና ኢለ እየ። ማንነትና ክንፈልጥ ኣለና። ሓደ ልኡኽ ንኣብነት፣ እቲ ኣምባሳደር ኣብ መገዲ ተትረኽቦ፣ መን ኢኻ ገለ ተትብሎ፣ ኣይ ኣነ ኣምባሳደር ናይ ገለ ሃገር እየ። ሽዑ ቀጥታ ንሱ ይኮነ ዝረኣካ፣ እታ ሃገር ብምልእታ እያ ትረኣየካ። እንድሕር ንስኻ፣ እታ ሃገር ትፈልጣ ኮንካ፣ ኣብታ ሃገር ኣይርፖርት ጌርካ እንዳወረድካ ከለኻ እዩ ዝረኣየካ። ስለዚ ኣምባሳደር ማለት ንስኻ ኣምባሳደር እንድሕር ኮንካ፣ ንሕና ኣምባሳደራት እንድሕር ኮይና፣ ቀጥታ ሰባት ምሳና ክዘራረቡ ከሎ መን እዩ ዝረኣዮም? ኢየሱስ እዩ ዝረኣዮም። ክብሪ ንኣምላኽ። እቲ ክብሪ ኣባኻ ኣሎ። እስከ በሎ፣ እቲ ክብሪ ኣባኻ ኣሎ በሎ። እቲ ክብሪ ኣባኻ ኣሎ በሎ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ንሕና ልኡኻት ኢና። ንስኻትኩም ተላኢኩም ኢኹም። ንሕና ክርስትያናት ልኡኻት ኢና። ስለዚ ኣምባሳደራት ኢና። ኣሜን። እግዚኣብሔር ዝተመስገነ ይኹን። ንኢሳያስ ድሕሪኡ ከምዚ በል፣ ከምዚ ኢልካ ተዛረብ ዝብል ኣብቲ ትሕቲ ጽሑፍ ኣሎ። ንዑ ሕጂ ኣየድልየንን ንዓይ። ኣነ ግን ኣብቲ መልእኽተይ ክኸይድ እየ። እግዚኣብሔር ዝተመስገነ ይኹን። እቲ ለኣኺ ልኡኽ እውን መልእኽቲ እውን ኣለዎ። ስለዚ መልእኽቲ ኣለዎ። ስለዚ ንስኻ መልእኽቲ ሒዝካ ኣለኻ በሎ። እስከ ምስኹም ዘሎ ናይ ጎይታ መልእኽቲ ኣለካ በሎ። መልእኽቲ ሒዝካ ኣለኻ በሎ። ኣሜን። መልእኽቲ ሓደ ሰብ ከንብበለይ እዩ። እቲ መልእኽቲ ንዓለም ሒዝና ንዛረባ ጎይታ ዝበሎ ቃል፣ ንጳውሎስ ከንብብ ኢና። እስኮ ሓደ ሰብ የንብበለይ። ጎይታ ይባርኩም። ግብረ ሃዋርያት 26:18 የንብበለይ ሓደ ሰብ። ጎይታ ይባርክ። ግብረ ሃዋርያት ሓደ ሰብ የንብበለይ። ማይክ ክህበኩም መርሓውና። ጎይታ ይባርክ። 26:18። ቀስ ኢልካ ክተንብብለይ በብሓደ። እቲ መልእኽቲ እዩ። 18? ኖ፣ ኖ፣ 26:18። ቀስ በሊ። እወ፣ 26:18። ብሽም የሱስ ክርስቶስ ከምዚ በል። ሕራይ። ንዓይ ብምእማን ከኣ ሕድገት ሓጢኣት ርስቲ ምስ ሓንሳብ፣ ሓንሳብ። ንዓይ ብምእማን ሕድገት ሓጢኣት። ቀጽሊ። ንዓይ ብምእማን ከኣ ሕድገት ሓጢኣት ርስቲ ምስ ቅዱሳን ደው በሊ። ርስቲ ምስ ቅዱሳን ክትረኽቡ። ካብ ጸልማት ናብ ብርሃን። ካብ ጸልማት ናብ ብርሃን። ካብ ስልጣን ሰይጣን ናብ ኣምላኽ። ካብ ስልጣን ሰይጣን ናብ ኣምላኽ። ክምለሱ ኣዒንቶም ክትከፍተሎም እልእኸካ ኣለኹ። ኣዒንቶም ክትከፍተሎም እልእኸካ ኣለኹ። ኣሜን። ሃሌሉያ። ኣሜን። ስለዚ እንታይ ኢሉ እቲ መሰጅ? ንጳውሎስ ክልእኾ ከሎ ኣብቲ ናይ ደማስቆ ምስ ተገለጸሉ እንታይ ኢልዎ? ኣነ ልእኸካ ኣለኹ ኢልዎ። ንስኻ የዕንቲ ብዙሓት ክትከፍት ኢኻ ኢልዎ። የዕንቲ ብዙሓት ክትከፍት ከለኻ ብኣይ ብምእማን ዝርከብ ኢልዎ። መጀመርያ ርስቲ ኣለዎ ኢልዎ። ርስቲ ኣሎ ኢልዎ። እቲ ርስቲ ክረኽቡ ኢኹም ኢልካ ንገረለይ ኢልዎ። ካልኣይ ከኣ እንታይ ክትኮኑ ኢኹም? ሓጢኣትኩም ክሕደገልኩም ኢልካ ንገረለይ ኢልዎ። ሳልሳይ ከ እንታይ ኢልዎ? ካብ ጸልማት ናብ ብርሃን ክትወጹ ኢኹም ኢልካ ንገረለይ ኢልዎ። ሳልሳይ ከ እንታይ ኢልዎ? ካብ ስልጣን ሰይጣን ናብ ስልጣን ኣምላኽ ክትኣትዉ ኢኹም ኢልካ ንገረለይ። ድሕሪኡ የዒንቶም ክኽፈት እዩ። የዒንቶም ክትከፍተሎም እልእኸካ ኣለኹ። ስለዚ ተምስኻም ዘሎ ንስኻ ልኡኽ ኢኻ በሎ። መሰጅ ኣለካ በሎ። መሰጅ ኣለክ በልዮ። በኢየሱስ ክርስቶስ መሰጅኩም ኣመሓላልፉ። በኢየሱስ መሰጀይ ከመሓላልፍ የልና እስከ ንኣውጅ። ኣሜን። መሰጀይ መልእኽተይ ከመሓላልፍ የልና ንኣውጅ። ሃሌሉያ። መልእኽተይ ከመሓላልፍ እየ። ሃሌሉያ። እቲ መልእኽትኻ ዝበልናዮ እንሆ ንመን ኢና ክንነግር? ንዓለም። እዚ መልእኽቲ እዚ ኣይገርመኩምን? ጎይታ ኩሉ እቲ ናቱ ዝገበሮ ክንገረሉ ይደሊ እዩ። ብውልቁ መረይዎ፣ ብናይ በይኑ ናይ ጎይታ ይረዮ ደሓን፣ እንታይ ኢሉ ኣብቲ ናይ ኢሳያስ፣ ፍረ ጻዕሩ ክርኢ፣ ፍረ ጻሙ፣ ፍረ ጻሙ የድልዮ እዩ ጎይታ። ንሕና ድሒና ኢና። ካልእ ብዙሕ ሰብ ኣይፈለጡ። ናይ ዓለም 7 ቢልዮን ህዝቢ እንድሕር ኮይኑ፣ ከምቲ ንሰምዖ ዘለና 2 ሚልዮን ሰብ፣ 2 ሚልዮን፣ 3 ሚልዮን ሰብ እዩ ድሒኑ ዘሎ ካብ 7 ቢልዮን ህዝቢ። እንታይ ተልኩምኒ? ወንጌል ኣይተሰበኸን ኣሎ ገና። ተነጊሩ ኣሎ፣ ግን ገና ዝድሕኑ ሰባት ኣለዉ። ስለዚ እግዚኣብሔር ዝተመስገነ ይኹን። እንታይ እዩ ዘረዳእና ዘሎ ሕጂ ከማን? እንታይ እዩ ዝብል ዘሎ? እዚ መሰጅ እዚ ንገረለይ ኢልዎ። እዚ መልእኽቲ እዚስ ንገረለይ ኢኻ። እልእኸካ ኣለኹ። ኣስተውዕሎ፣ እግዚኣብሔር ኣትሪሩ እዩ ዝልእኽ ዘሎ። ንጳውሎስ ከማን ናይ ግድን ኢልዎ ዘሎ ኣብዚ። ተዘይከድካ ወይለኻ ኢልዎ። ኣብቲ ናይ ወንጌል ንስኻ ኢልዎ፣ ስለምንታይ ትሰጎኒ ኣለኻ ኢልዎ። ሎሚ ንዓኹም ዝሰጎኩም ዘበለ ንክርስቶስ እዩ ዝሰጎ። ሎሚ ንዓና ዝሰጎና ዘበለ ንክርስቶስ፣ ስለምንታይ ትሰጎኒ ኣለኻ ኢልዎ። ንዓኻ ከፍኣካ እንድሕር ሰጊብካኒ ንዓይ ኢልዎ። ስለዚ ኪድ እልእኸካ ኣለኹ፣ እልእኸካ ኣለኹ፣ መልእኽቲ ኣብጽሕ። እንታይ ከም ትገብር ክነግሩኻ እዮም ኢልዎ። በዚ ምኽንያት እዚ እንታይ ዘረዳእና? ጳውሎስ ነቲ መልእኽቲ ከመሓላልፎ ከሎ፣ ኩላህና ዋላ እዚ ሕጂ ዘሎ ወለዶ ብጳውሎስ ሕጉስ እዩ። ሓቀይ ምሽ? ጳውሎስ ወንጌል ናብ ዓለም ኣመሓላሊፉ እዩ። ስለዚ እግዚኣብሔር ዝተመስገነ ይኹን። ካብዚ ሕጂ እንታይ ኢና ንሕና ንመሃሮ? መልእኽቲ ተቐቢልና ከም ዘለና። ሕጂ ኣብ ግብሪ ሃዋርያ ዝገልጾ ዘሎ እዩ ጳውሎስ ንባዕሉ። ንዓይ ተራእየኒ ክርስቶስ መልእኽቲ ሂብኒ፣ እቲ ዝበለኒ፣ እዚ ወንጌል ዝሰብኮ ዘለኹ ኸኣ፣ ዋላ ተኣሰርካኒ ንጉስ ኣግሮጳ፣ ዋላ ተኣሰርኩምኒ፣ ዋላ ገለ ተገበርኩምኒ፣ ኣነ ልኡኽ እየ፣ ህይወተይ እውን ንኸሕልፍ ድሉው እየ እዩ ዝብሎም ዘሎ። መልእኽተኛ እየ። ኣብቲ ካልእ ኸኣ ኢልዎም፣ ንዓይ ወንጌል ብግዲ ይበጽሕኒ ኢልዎም። ግን ኢልዎም፣ እንተገበርክዎ ጽቡቕ እዩ፣ ብፍቕሪ ተገይረዮ ጽቡቕ በረኸት እረክብ። ተዘይገበርክዎ ግን ወይለ ኢሉ። ንጳውሎስ እዩ፣ ንኹሉ ሰብ ኣይኮን። ጎይታ ኣገዲዱ ወንጌል ስበኽ ኣይብለካን እዩ። እቲ መልእኽቲ ጥራይ ክህበካ ዝኽእል። ስለዚ በዚ ምኽንያት እዚ ጳውሎስ እቲ መልእኽቲ ተቐቢሉ፣ እዚ መልእኽቲ እዚ ጳውሎስ ዝተዛረቦ ንዓና እውን እዩ። ንመን? ንቤተ ክርስቲያን። ቤተ ክርስቲያን ከ እንታይ ክትገብር ኣለዋ? ክተመሓላልፎ ኣለዋ። ድሕሪኡ ሓደ ሰብ የንብበለይ፣ ራእይ ዮሃንስ ምዕራፍ 22፣ 20። ሓደ ሰብ የንብበለይ። ሕራይ። ኖ፣ ኖ፣ 22፣ 20። 22:20። ብሽም የሱስ ክርስቶስ ከምዚ በለ። ደም እስጢፋኖስ ምስክርካ ከፍስሱ። ራእይ ዮሃንስ። ይፍለጥ። ራእይ ዘንድሓን ጸገም የለን። ዝረኸባ ተለንቿል። እቲ ነዚ ነገር እዚ ዝምስክር፣ እወ፣ ቀልጢፈ መጽእ ኣለኹ ይብል ኣሎ። ኣሜን፣ ጎይታ የሱስ ንዓ። ኣሜን። ጎይታ እንታይ ዝብል ዘሎ? ቀልጢፈ መጽእ ኣለኹ። እንታይ ቀልጢፈ መጽእ ኣለኹ? ወንጌል ቤተ ክርስቲያን ክትነግር ኣለዋ። ጎይታ ቀልጢፉ ይመጽእ ኣሎ። እቲ መልእኽቲ ጎይታ መንፈስ ቅዱስ ባዕሉ እንታይ ይብል ኣሎ? ጎይታ ባዕሉ ቀልጢፈ ክመጽእ እየ፣ ቀልጢፈ መጽእ ኣለኹ። ስለዚ ቀልጢፉ ስለ ዝመጽእ ጎይታ ቤተ ክርስቲያን እንታይ ክትገብር ኣለዋ? ክትነቅሕ ኣለዋ። ክትነቅሕ እንከለኻ እቲ ወንጌል ክርስቶስ ዝገበሮ ነገር ክትነግር ኣለዋ። ስለዚ ጎይታ ይመጽእ ኣሎ። እቲ ቃል ቀልጢፈ ኣበይዎሙ እመጽእ ኣለኹ ተዳለወ እዩ። ቀልጢፈ። ምኽንያቱ ኣብ ኣምላኽ ሓንቲ መዓልቲ 1000 ዓመት እያ። ኣቆጻጽራ እግዚኣብሔር 1000 ዓመት ከዓ ከም ሓንቲ መዓልቲ እያ። ስለዚ እግዚኣብሔር ይመስገን እንታይ እየ ዝብል ዘሎ ሕጂ? ቀልጢፈ እመጽእ ኣለኹ። ስለዚ ጎይታ እንድሕር ቀልጢፈ እመጽእ ኣሎ ዝብል ዘሎስ ቤተክርስትያንስ እንታይ ክትገብር ኣለዋ? ቤተክርስትያን ክትገብሮ ዘለዋ ነገር ሓደ ነገር እዩ። ንሳኻ እንታይ? ወንጌል ክተስፍሕ ኣለዋ። ክርስቶስ ሞይቱልኩም እዩ። ወንጌል ክትነግር ኣለዋ ቤተክርስትያን። ስለዚ እንታይ እዩ ሕጂ፣ ክብሪ ንኣምላኽ፣ ነቶም ሰባት፣ ነቶም ንረኽቦም ወይ ድማ ነቶም ንምስክረሎም ሰባት ኩሉ ግዜ ከምቲ ቃል እግዚኣብሔር ኢልና ዘሎ ክንነግሮም ኣለና። ምኽንያቱ ጸዊዕና ወይ ድማ ኣብ መገዲ ድዩ ዋላ ኣብ ዝኾነ ቦታ ድዩ ክንምስክር እንከለና ጎይታ የፍቅረካ እዩ፣ ጎይታ ሞይትልካ እዩ፣ ጎይታ ስለ ሓጢኣትካ ይቕረ ኢልልካ እዩ። ስለዚ ጎይታ ንዓኻ ይደልየካ ኣሎ፣ ክሕግዘካ ይደልየካ ኣሎ፣ ዘለዓለማዊ ህይወት ክህበካ ይደሊ ኣሎ ጎይታ ኢልና ክንዛረቦ ኣለና። እግዚኣብሔር ዝተመስገነ ይኹን። ወንጌል ኣብዚ ግዜ እዚ ብኸመይ እዩ ዝምስከር ዘሎ ወንጌል እንተ ደኣ ኢልና፣ እግዚኣብሔር ዝተመስገነ ይኹን። ወንጌል ብብዙሕ መገዲ እዩ ዝምስከር ዘሎ። ንዓና ብተፈላለየ መገዲ መጺና። መጀመርያ ወንጌል ብምኻድ እዩ። ካብ ገዛኻ ከይወጻኻ ወንጌል ክትምስክር ኣይትኽእልን። ብምኻድ ከይድካ ክትከይድ ኣለካ፣ ኪዱ ስለ ዝበለ ክትከይድ ኣለካ። እቲ ትኸዶ ብእግርኻ ጥራይ እውን ኣይኮነን፣ ብእግርኻ ክትከይድ ኢኻ፣ ብመርከብ እውን ክትከይድ ኢኻ። እስከ ነቲ ምሳኹም ዘሎ ናብ ርሑቕ ዓዲ ብመርከብ ክትከይድ ኢኻ እስከ በሎ። ብኣየር እውን ክትከይድ ኢኻ በሎ። ወንጌል ክትሰብኽ ብኣየር ክትከይድ ኢኻ በሎ። ምሽ ምጋሽ ዘይኮነ ወንጌል ክትሰብኽ ብኣየር ክትከይድ ኢኻ በሎ። ብባቡር ክትከይድ ኢኻ በሎ። ብመኪና ክትከይድ ኢኻ በሎ። ብቲቪ ክትሰብኽ ኢኻ በሎ። ብማስ ሚድያ ክትሰብኽ ኢኻ በሎ። ብፌስቡክ ክትሰብኽ ኢኻ በሎ። ብቲክቶክ ክትሰብኽ ኢኻ በሎ። ብኢንስታግራም ክትሰብኽ ኢኻ በሎ። ኣሜን። ክብሪ ንኣምላኽ። ጀሚሮም ኣለዉ፣ ኣለዉ። ብፈረስ እውን ኣሎ። ብገንዘብካ እውን ክትሰብኽ ኢኻ በሎ። ብገንዘብካ ኢኻ በሎ፣ በሎ ኹም በሎ። ብገንዘብካ እውን ክትሰብኽ ኢኻ በሎ። ኣብቲ ናይ ቀዳሞት ኣቦታትና ብእግሪ ይኸዱ ነይሮም። ክኸዱ ከለዉ መርከብ ናይ ወርሒ ናይ ገለ። መን እዩ? ሊቅ ኣጵሎስ ዝበሃል ሓደ ግን ሐጒስና ኣሎ። ንሱ ኸዓ እንታይ ገይሩ? ምሁር እዩ ነይሩ። እንታይ ይገብር ነይሩ? ብፅሑፋት። ዋው! ብፅሑፋት። ብፅሑፋት ገይሩ በቃ ነቲ ፅሑፋት ነቶም ኣይሁድ ክርስቶስ ጎይታ ምዃኑ የእምኖም ነበረ ኣለና። መፅሓፍቲ ብምሕታም፣ ሓውና መራሒ ጎይታ ባርካ። መፅሓፍ ዝሓትሙ ጀሚሮም ኣለዉ። ገና ክትስዮም፣ እስከ ክትስዮም ኣብዚ ሕብረትና። መፅሓፍቲ ክሕተም እስከ በሉ። ኣሜን። መፅሓፍቲ ክሕተም ይበሉ በኢየሱስ ክርስቶስ። ሃሌሉያ። ፀሓፍቲ ኣለዉ ኣብዚ ቤተ ክርስቲያን። ሃሌሉያ። ናይ ማስ ሚድያ ዘገልግሉ ሰባት ኣለዉ ኣብዚ ቤተ ክርስቲያን እዚ። ሃሌሉያ። ወንጌል ብማስ ሚድያ ብቲቪ ክሰበኽ እስከ በልዎ ማለት። ነቲ ምሳኹም ዘሎ ከም በልዎ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ ከምዚ ንብሎ ዘለና ወንጌል ኣብዚ ናይ ወንጌላውያን ክምህሩ ከለዉ ወንጌል ከመይ ጌርካ ትሰብኽ? ከመይ ጌርካ ትሰብኽ? ገለ ኢሎም ክዛረቡ ከለዉ ኣነ ከም ዝሰማዕኹም ወንጌል ሓደ ናይ ወንጌል ሰባኺ ሰብ ነጋዳይ እዩ ዝመስል፣ ሸቃጣይ፣ ሸቃጣይ ቢዝነስ ማን ማለት እዩ። ቢዝነስ ማን፣ ቢዝነስ ማን እንታይ ይገብር? ነቲ ናቱ ንግዲ ከመይ ጽቡቕ ምዃኑ፣ ቡን ድሕር ዝሸይጥ ኮይኑ ቡን ዓሽጉ፣ ቡና ጽቡቕ እዩ፣ ኦሪጂናል እዩ፣ ገለ መለ እንዳበለ ሬክላማት ይገብር። እቲ ንሱ ዘፍርዮ ዘሎ ፍርያት ኣብዚ ናይ ዓድና እንዳ ኮሚደረ እንዳ ሽጉርቲ ድሕር መጺኹም ከዓ ኮሚደረ ሽጉርቲ ክርእዩ ኣይ ናይ ጥዑይ ገለ ክሓልፉ ከለዉ ከዓ ኣታ ናተይ ጽቡቕ ዝያዳ ዝያዳ ሕስርቲ ሕስርቲ ክበካ ብሎ። በቲ ከይዶም ከዓ ንሱ ድሕር ሓሊፉ እቲ ዝበርትዐ ሰብ ናብታ ዕዳጋ ብድምፁ ይስሕቦ ማለት እዩ። ካብኡ ዓዲጉ ከዓ ይኸይድ። ንሕና ከዓ ወንጌል ልክዕ ከም ናይ ነጋዴ መጀመርያ ብፍቕርና ኢና ንሰርሕ። ፍቕርና። እቲ ፍቕርኻ እንታይ እዩ? ነቲ ሰብ መሓዛኻ ክትገብሮ ትኽእል ኣለካ። ነቲ ሰብ ዓርካ፣ ዋላ ወንጌል ኣይትመስክረሉ፣ ዓርካኻ ክትገብሮ፣ መወዳእታ ኢኻ እታ ዓላማኻ ትገልጻ። ዓርካኻ ትገብሮ፣ መሓዛኻ ትገብሮ። ካልእ ገዛኻ ትዕድሞ። ገዛኻ ዓዲምካ ካብ ቡን ተስትዮ እንጀራ ተብልዖ፣ ወንጌል ትምስክረሉ። ካልእ ወንጌል ኣይመስከርካሉን ከዓ ብተፈላለየ ዓይነት መገዲ፣ ዋላ እውን ብሓገዝ። ዋላ ወንጌል ኣይትመስክረሉ፣ ሓገዝ እውን። ሕጂ እዚ እንታይ ከይተረድኦ መልእኽቲ ኢኻ ትሰድ ዘለኻ፣ ድምፂ ኢኻ ትህብ ዘለኻ። ስለዚ ብብዙሕ መገድታት ወንጌል ብምስክር ሰብ ልክዕ ከምዚ ነጋዳይ። ደሓር እቲ ናቱ ናብ ንበሎ ሕጂ ንሕና ብከምዚ ክንገብር ኮልና፣ ክነብሎም ኮልና፣ ሽዑ ሰብ ሰባት እንታይ እዮም ዝብሉ? ዋይ፣ እቲ ፍቕርኻስ እዮም ዝብሉኻ። ንስኻ ግን ነቲ ሰብ እዚ ክተድሕኖ ኢልካ ኢኻ ዝኹሉ ፍቕሪ ዋጋ ትኸፍሎ ዘለኻ። ስለዚ እግዚኣብሔር ዝተመስገነ እዩ። ብተፈላለየ ዓይነት ኣመሰኻኽራ ወንጌል ይምስከር። ስለዚ እግዚኣብሔር ዝተመስገነ ይኹን። ሎሚ በቃ እግዚኣብሔር ዝዛረበና ዘሎ ንሕና ቁልዓት ደብዳቤ ኢና። ነቲ ምሳኹም ዘሎ እስኮ ደብዳቤ ክርስቶስ ኢኻ እስከ በልዎ። ኣይትተሓባዕ በልዎ። እታ ደብዳቤ ትቀላዕ በልዎ። ሚስጥር ኣይትግበራ በልዎ። ሃሌሉያ። ደብዳቤ ኢና ኢሉ። ኩሉ ሰብ ዝፈልጣ ደብዳቤ። መፅያ እዛ ጴንጤ ተኢሎምኻ፣ የስ፣ ጉድ። ኣማኒ ምዃንካ ክትግለጽ ኣለካ። ክርስትያን ምዃንካ ክትፍለጥ ኣለካ። ሽዑ ንዓኻ የንብቡኻ። ጎይታ ይባረኽ፣ ጎይታ ይመስገን ክትብል ከለኻ ይርእዩኻ፣ ይሓቱኻ። ዋላ ንስኻ ከይመስከርካሎም ከለኻ ንሶም ባዕሎም ይለኽፉኻ። ምስ ለኸፉኻ እሞ በፂሕዎም። ሓዊ ኢኻ ትሰደዶ። ክብሪ ንኣምላኽ። ሓደ ሓደ ግዜ ይስሕቕ። ንገሊኦም ዓለማዊ ሻሂ ክነስዮም ኢና ክንወስዶም ከለና ኩላህና ኢና ናብኡ ኣፎም ንኸፍት፣ ኣፍና ንኸፍት። ልቡ ይፀፎ። በቲ ይዛረቡ፣ በቲ ይዛረቡ። መራሒ ዝክሪ ኢኻ፣ ነታ ጓል ዓቕላ ጽምና ኣላ ሓደ መዓልቲ ኣብቲ እንዳ ሻሂ። በጃኹም ሓደ ሰብ ይዛረባ። ንሳ፣ እወ፣ እወ፣ ጎይታ እኮ ከምዚ እኳ ኢልካ ናትካ ሒዝካ ትመጽእ። የስ፣ ከምኡ ክኸውን ኣሎ። ተቓጻጸር በሎ እቲ ምሳኻ ዘሎ። ተዛረብ፣ ስቕ ኣይትበል በሎ። ስቕ ኣይትበል በሎ። ምኽንያቱ እንታይ ኢሉ ኢሳያስ ኢሉ፣ ከንፈርካ ተንኪፈካ ኣለኹ ኢሉ። እንታይ ንምንታይ ከንፈር? መንፈሳዊ ዓለም በልዎ ነቲ ምሳኹም ዘሎ። ብቓላት እዩ ዝሰርሕ። መንፈሳዊ ዓለም ብልሳን እዩ ዝሰርሕ። ስለዚ ብልሳንካ ክትዛረብ ኣለካ። ዘይትዛረብ እንተ ደኣ ኾንካ፣ ሱቕ ትብል እንተ ደኣ ኾንካ፣ ጸላኢ እውን ኣብ ዙርያኻ ክኸበካ ይኽእል። ተዛረብ። እንታይ ኢሉ? ክቆራርጾም ኢሉ ዳዊት። ከቢቦምኒ ኣለዉ፣ ግን ክቆራርጾም ኢሉ። ክቆራርጾም ከሎ ብሴፍ ኣይኮነን፣ ብልሳናት እዩ ዝቆርጽ። ልሳን ይቆርጽ እዩ ክነግረኩም። ንሕማቕ ነገር እንድሕር ክትጥቀመሉ ደሊኻ ንሰብ ኣጉሂኻ ጣዕጣዕጣዕ ስርታ ብርክኽ ክብል ይኽእል እዩ። እንድዒ ወይ ጎነይ ክብል ይኽእል እዩ። ብልሳንካ ንሓደ ሰብ ከዓ ሓፍ ክተብሎ ትኽእል ኢኻ። መንፈሳዊ ዓለም ከዓ ብልሳን እዩ። ተዛረብ እዩ ዝብል ቃል እግዚኣብሔር። ጳውሎስ ተዛረብ ኢልዎ። ስለዚ እግዚኣብሔር ዝተመስገነ ይኹን። ተዛረብ ይብል ኣሎ ጎይታ። ተዛረቡ እዩ ዝብለና ዘሎ። እግዚኣብሔር ዝተመስገነ ይኹን። ስለዚ ክብሪ ንኣምላኽ። ኣብዚ ግዜ እዚ ጎይታ ዝመጽኣሉ ግዜ ስለ ዝኾነ ወንጌል ናይ ግድን ክንነግር ከም ዘለና እዩ ቃል እግዚኣብሔር ዝዛረበና ዘሎ። ስለዚ ወንጌል ንከተማና ክንሰብከላ ከም ዘለና፣ ወንጌል ንስድራ ቤትና ክንሰብከሎም ከም ዘለና፣ ብፍላይ ድማ ብስድራ ቤትካ ክትጅምር ከም ዘለካ እዩ። ብኣሕዋትካ፣ ብደቂ ሓወቦኻ፣ ብደቂ እሞኻ ክትዛረብ ከም ዘለካ እዩ። እግዚኣብሔር ዝተመስገነ ይኹን። ስለዚ ወንጌል ብስራት ድዩ? ግን ብስራት እንከሎ ናይ ዓለም ወንጌል እንድሕር ሰሚዓ ኣብ ቤቶም ፈውሲ ይኸውን፣ ሰላም ይኸውን፣ ምጽንናዕ ይኸውን። ስለዚ እግዚኣብሔር ዝተመስገነ ይኹን። ወንጌል ክንሰብኽ ኣለና። ለማቕነ ኣብ ኣፕሪልን ኣብ ማርስ፣ ክልተ ነፍሳት ሂብኒ ጎይታ። እግዚኣብሔር ዝተመስገነ ይኹን። እቲ ሓደ ቤተሰበይ እዩ፣ ኣብ ሊብያ ዘሎ እዩ። ሕጂ ብጣዕሚ ብዛዕባኡ ክሰምዕ ከለኹ ዳርጋ ኣኽራሪ እዩ። ከምዚ በቃ ናይ ማርያም ዲያቆን እዩ ከማን መስለኒ፣ ከምኡታት እዩ። ግን ምድፋር ስኢነዮ። ደሓር ግን እንዳበልኩ እንዳበልኩ ድሕሪኡ ውሽጠይ ግን ምስትውዓል በኒ ጎይታ፣ እዚ ሰብ እዚ ትሪኦ ዘለኻ ብለኒ። ጽባሕ ንግሆ ኣውሮፓ እንድሕር ከይዱ ኣይዝከረካን፣ ዋላ ቴሌፎን ከማን ኣይድውለልካን። ሕጂ መስከረሉ ዝብል ኣብ ውሽጠይ መጻኒ ማለት እዩ። ድሕሪ በቲ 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 እንዳበልኩ ሽዑ ጽልየልካ ኣለኹ ብሎ፣ እወ፣ ጎይታ የሱስ ክርስቶስ የፍቅረካ እዩ። ምስ በልኩ ሽዑ ልቡ ከፍተለ ጀሚሩ። ሽዑ ክምስክረሉ ጀሚረ። ምስ መስከርኩሉ እግዚኣብሔር ዝተመስገነ ይኹን፣ ልቡ እንዳተኸፈተ መጺኡ። ሽዓ ኣይተዛረብኩዎን። ኣብ ካልኣይ መዓልቲ ግን ተዛሪበዮ። ኣብ ሳልሳይ መዓልቲ ጎይታ ተቐቢሉ ሽዑ። ኣሜን። ጎይታ የፍቅረካ ኢሉ። ሕጂ ሕጂ ብኣ ከለኻ ኣውርድ መጽሓፍ ቅዱስ ኢሉ። መጽሓፍ ቅዱስ ኣውሪዱ ከንብብ ጀሚሩ ማለት እዩ። ክብሪ ንኣምላኽ። ስለዚ ወንጌል ብስድራ ቤትካ ኢኻ ትጅምር፣ ብኣሕዋትካ ኢኻ ትጅምር። ስለዚ ክብሪ ንኣምላኽ። ኣብቲ ካልእ ኣብ ኢትዮጵያ እዩ፣ ሓወይ ኣብቲ መዓስከር ናይ ኣለም ዋጭ እዩ ዝበሃል ኣብኡ እዩ ዘሎ። ስለዚ ኣብቲ ቦታ ከም ገለ ኢላ ሓንቲ ጓል ኣእምሮኣ ዝሓመመት ካብ ኣዲስ ኣበባ መፅያ፣ ጓል 20 ዓመት እያ። ምስ ሓመት ናብ ኣዲኣ መፅያ። ሽዑ በጃኻ ፍረዝጊ ነዛ ጓል ጸልየላ ብለኒ። ንዕኡ ጸልየሉ ነይሩ፣ ዝኾነ ነገር ኣብ ህይወቱ ኮይኑ ነይሩ። በጃኻ ጸልየላ ንዓ በጃኻ ብለኒ። ኣነ ሕጂ ንሰብ ክጽልየሉ ከለኹ ፈጺመ ናይ ፈውሲ ናይ ገለመለን ኣይግደስን እየ። ንምንታይ ተልኩም እቲ ሰብ መሊሱ ክሓምም ከም ዝኽእል፣ መሊሱ ሽግር ከጋጥሞ ከም ዝኽእል እፈልጥ እየ። ግን እቲ ሰብ ቀንዲ ጎይታ እንድሕር ተቐቢሉ ብድሕሪኡ ሙሉእ ፈውሲ እዩ ንዑ። እንዳተፈወሰ እዩ ክኸይድ። ስለዚ ሽዑ ይጽልየላ ማለት እዩ፣ ይጽልየላ። ሽዑ እንታይ ኮንኪ ይብላ፣ በቃ ሰብ መንጭትዮ መንጭትዮ ዘዝረኣኹ ሰብ መንጭትዮ መንጭትዮ መጻኒ፣ ህረምዮ ህረምዮ መጻኒ ገለ ትብለኒ። ኦኬ፣ በቃ ካልእ እንታይ ክጽልየልኪ እያ? በቃ ስለ ኣእምሮ ይጸልየለ ኢላ። ሕጂ ኣነ ኣብኡ ከሎ ድግምቲ ከም ምዃኑ ውሽጠይ ይስምዓኒ፣ ማለት ድግምቲ ከም ዝተገብረላ። ድሕሪኡ ይጽልየላ። ሽዑ ምስ ተጸለኹላ ክትናገር ተጸብያ፣ ግን ሽዑ ዝኾነ ነገር ኣይኮነን፣ ግን ጸልየላ፣ ጽቡቅ ከይዳ። ድሕሪኡ ክብሪ ንኣምላኽ፣ ኣብ መበል ሳልስቲ መዓልቲ ናይ ጎይታ ኣሰራርሓ ኣይትፈልጦን ኢኻ። ሰብ ክናገፍ ኢልካ እንዳተጸበኻ ቀስ ኢሉ ብድላይ እዩ ባዕሉ ዘናግፎ ንሰብ። ድሕሪኡ ብእዝና ዝኾነ ነገር ወፂኡ፣ ብእዝና በቃ ብርቱዕ ማይ ወፂኡ። ድሕሪኡ ካብ ማህፀና ከምኡ፣ ካብ ኣካላታ ከምኡ። ድሕሪኡ ሙሉእ ፈውሲ ተፈዊሳ። ኣሜን። እግዚኣብሔር ዝተመስገን። ብዓቢ ግን ጎይታ እያ ቀቢለያ ኣብቲ መጀመርያ። ጎይታ ቀቢለያ። ስለዚ ጎይታ ተቐበለ፣ ንሱ እዩ መድሓኒ፣ ንሱ እዩ ህይወት ኢለያ። ስለዚ እታ ቀንዲ እታ ነፍሲ ምድሓን ኣይትፈውሲ ኣይኮነን። ፈውሲ ጎይታ ባዕሉ ተደልዩ ይፍውሶም፣ ተደልዩ ኣይፍውሶም። ንስኻ ጥራይ ወንጌል መስክረሎም። ክፍወስ ኢልካ እንድሕር ሓሚሙና ጸልየሉ፣ እግዚኣብሔር ክፍውሶ ይኽእል እዩ። ግን እንታይ ሕጂ ዘሎ ግን ክብሪ ንኣምላኽ፣ እታ ነፍሲ እቲኣ ድሒና ዶ? ኣብዚ ዘሎ። ስለዚ ክልተ ነፍሳት እዩ፣ ንጎይታ ዕልል በሉ። ሃሌሉያ። ክብሪ ንኣምላኽ። ኩላህና ከምኡ ከም ንገብር ይኣምን እየ። ኩላህና ወንጌል ከም ንምስክር ይኣምን እየ። ነፍሳት ከም ዝድሕን ስለ ዘይንምስክር ኢና። ሓደ ነገር ግን እግረ መንገደይ ክዛረበኩም ዝደሊ፣ ክትምስክሩ ከለኹም ምስክርነት ይውሰኸልኩም። ኣምላኽ እዩ ምስክረይ፣ እንድሕር መስኪረ፣ ኣነ ሕጂ ዝኾነ ነገር ገይረ ኢለ ንዓይ ንዝና ወይ ከምዚ ተፈላ ኖ ገለ ኖ ኣይኮነን። እንታይ ደኣ? እቲ ሓደ ነገር ተረዳእኒ ኣሎ። እንድሕር መስኪርካ ምስክርነት ውሰዳ። እታ ዝተገበረት ነገር ሒዝካያ ሱቕ ተኢልካ የለን፣ ካብኡ ነገር ምንቅስቃስ ዝበሃል የለን። መልእኽቲ እየ ዘመሓላልፈልኩም ዘሎ። መስክሩ። እቲ ምሳኹም ዘሎ መስክር በልዋ። ሃሌሉያ። ኣብ ስድራኻ ዝተገብረልካ ነገር መስክር በልዎ። ኣብ ህይወትካ ዝተገብረ ነገር መስክር በልዎ። እግዚኣብሔር ዝተመስገነ ይኹን። ስለዚ ወንጌል፣ ንሕና ልኡኻት ኢና። ትሕዝቶ ናይቲ መልእኽቲ ኸኣ እንሆ፣ ጎይታ የሱስ ክርስቶስ ንዓለም ሕድገት ሓጢኣት ከም ዝሃበ፣ ርስቲ ምስ ቅዱሳን ከም ዝሃበ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ስልጣን ኣምላኽ ከም ዘውጽኦም መልእኽቲ ተዛሪቡ ኣሎ። እዚ ንገሩለይ ንዓለም ኢሉ ስለ ዘሎ ክንነግረሉ ከም ዘለና፣ ጎይታ ቀልጢፉ መጽእ ከም ዘሎ፣ ስለዚ እቲ መሰጅ ንዓለም ክንነግራ ከም ዘለና፣ ንሕና ልኡኻት ኢና፣ ንሕና ኣምባሳደራት ኢና ዝብል ቃል ክዛረብ ጸኒሐ። ድሕሪኡ ግን ኣብቲ ካልኣይ ክፋል የሱስ ጎይታ እዩ። ወንጌል ብሓይሊ እዩ። ስኢልካ ብቃል ጥራይ እውን ኣይኮነን፣ ብምምስካር ጥራይ እውን ኣይኮነን። ሓይሊ ክትመልእ ኣለካ። ሓይሊ እንታይ እዩ? ሓይሊ ናይ ጸሎት እዩ። ኣብ ገዛኻ ስለ ወንጌል ክትጽሊ ኣለካ። ኣብ ገዛኻ ስለ ነፍሳት ክትጽሊ ኣለካ። ስለዚ ክትጽሊ ከለኻ ሓደ ናይ ጸሎት ሓይሊ፣ ሓደ ናይ ጸሎት መንፈስ ዘለዎ ሰብ ነፍሳት ከይመስከረ ከሎ ባዕላተን እየን ዝመጽኦ። ባዕሎም መጽዎ። ከመይ ኣለኻ ገለመታት ገለም ገለም ምስ በሎ ሽዑ፣ እዚኦም ኣመንቲ ደስ ይብሉኻ ገለ ኢሎም ባዕሎም ኣፍ ደገ ከፍቱ። ሽዑ እሱ ይምስክር። እግዚኣብሔር ዝተመስገነ ይኹን። ስለዚ፣ ወንጌል፣ ክብሪ ንኣምላኽ፣ ሓይሊ ጸሎት ዘለዎም ሰባት ንወንጌል የጥቅዑ እዮም። ብጣዕሚ እዮም ዘጥቅዑ። ሓይሊ ጸሎት ዘለዎም ሰባት። ካልእ ካብቲ ጎይታ፣ ኣብ ኤፌሶ ምዕራፍ 6 ዘጠንቀቐና መጠንቀቕታ፣ ወንጌል ዘይብሉ ሰብ ጫማ ዘይብሉ ሰብ እዩ። ንኣብነት እዚኣ ጫማይ ሶሪ ተሓዙለይ ከውፅኣ እየ። እዚኣ ጫማይ ከምዚኣ ኢልካ ከም ምኻድ እያ። ከምዚኣ ኢልካ ከም ምኻድ እያ። ትሪእዋ ኣለኹም እዛ እግረይ? ዕሾኽ ተረኺብኒ በፂሕኒ ማለት እዩ። ሕጂ እግዚኣብሔር ዝተመስገነ ይኹን። እንታይ ክብል ደልየ እየ? ወንጌል፣ ክብሪ ንኣምላኽ፣ ጫማ ዘይብሉ ሰብ ናይ ወንጌል ጫማ የእትዉ ዝብል ኣሎ። ኣብቲ ጽሑፍ ተሪኢኹሞ፣ እቲ ቅልስና ምስ ስጋን ደምን ኣይኮነን፣ ምስ ናይ ጸልማት ሕልቅነት ስልጣናት፣ ኣብ ኣያላት እምበር፣ እንሆ፣ ብዘሎ ኣጽዋር ኣምላኽ ኣልዕሉ፣ ኣልዕሉ ኢሉ። ካብቲ ጽዋር ኣምላኽ ሓደ እንታይ እዩ ኢልዎ ኣሎ? ናይ ምድሓን ቆራዕ ርእሲ ኢልዎ ኣሎ። ድሕሪኡ፣ ናይ ወንጌል ጫማ እዩ። ሓደ ካብቲ ኣጽዋር እዩ። ክርስትያናት እንድሕር ወንጌል ዘይምስክሩ ኮይኖም ጫማ ዘይብሎም ክርስትያናት እዮም ማለት እዩ። ጫማ ዘይብልካ ትኸይድ ኣለኻ፣ ቤተክርስትያን ትመላለስ ኢኻ፣ ትዝምር ኢኻ፣ ተምልኽ ኢኻ፣ ትሰብኽ ኢኻ፣ ኩሉ ነገር ትገብር ኢኻ፣ ግን ወንጌል ኣይትምስክርን ኢኻ ዘለኻ። ጫማ የብልካን። ብዙሕ ግዜ ብጫማ እዩ ወንጌል ዝምስከር፣ ብምኻድ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ናይ ወንጌል ጫማ የእትዉ ኢሉ። ስለዚ እግዚኣብሔር ዝተመስገነ ይኹን። ድሕሪኡ፣ ሓንቲ ቃል ክተንብበለይ ካብኣ ከለኻ፣ ኤፌሶን ምዕራፍ 6:19 ኣንብበለይ። ኤፌሶን ምዕራፍ 6:19። ምእንታይ እውን ኣፈይ ምስ ከፈትኩሲ፣ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ። ኦኬ፣ ጸልዩለይ ትብል ኣላ። ሓቀይ? ቃል ክወሃበኒ። ስጋብ 20። ብዓቢ ብመቑሕ እተኣሰርኩ ልኡኽ እየ እሞ፣ ከምቲ ዝግብኣኒ ኮይነ ንምዝራብ ብእኡ ክተብዕ ጸልዩለይ። ጳውሎስ ዝኣክል ጸልዩለይ ካብ በለ፣ ከመይ ንስኻ ጸልዩለይ ዘይትብል? ኣሜን። ብዙሓት ጸልዩ ዝፍውስ፣ ወንጌል ዝሰብኽ፣ ሓይሊ እግዚኣብሔር ዝግለጸሉ ሰብ እዩ። ከመይ ጸልዩለይ ዘይትብል ንስኻ? ጸልዩለይ ንኸይንብል ንሓፍር፣ ንፈርሕ ንብሎ እምበር፣ ኣነ ንሓወይ ጸልዩለይ፣ ጸልየለይ ይብል። ዋላ ነቲ ንእሽተይ ጸልየለይ ይብል። እግዚኣብሔር ይመስገን። እንታይ ክብል ደልየ? እግዚኣብሔር ዝተመስገነ ይኹን። ሓይሊ ጸሎት ዘለዎም ሰባት ንወንጌል ቀሊል እዩ ንዕኦም ዝጽልዩ ሰባት። ምኽንያቱ ኢየሱስ ክርስቶስ ኣብዚ ምድሪ እዚ ዕላምኡ ሓንቲ እያ ነይራ ክመጽእ ከሎ። ንሳ ኸ እንታይ? ጥፉኣት ክደሊ። ወዲ ሰብ ጥፉኣት ክደሊ እዩ መጺኡ ይብል። ስለዚ ወዲ ሰብ ጥፉኣት እንድሕር ክደሊ መጺኡ፣ ንሕና ደኣ እንታይ ኢና ክንደሊ? እንታይ ኢና ናይ ክርስቶስ ነገር ንኽተል ዘለና? ስለዚ ክርስቶስ ነፍሳት ከድሕን ካብ መጸ፣ ነፍሳት ከድሕን ካብ መጸ፣ ንሕና እውን ናይ ምድሓን ነፍሳት ጸሎት ኩሉ ግዜ ከም ቤተ ክርስቲያን፣ ኩሉ ግዜ ከም ውልቂ ናይ ጸሎት መንፈስ ክኣትወና ክንጽሊ ከም ዘለና እዩ ዝነግረና ዘሎ። እግዚኣብሔር ዝተመስገነ ይኹን። ስለዚ ጳውሎስ እዚ ነገር እዚ ኢልዎ፣ ትብዓት ክወሃበን ወንጌል ትብዓት ጌርካ ክትምስክር። ብዙሕ ግዜ ወንጌል ኮን ምስክር ንደሊ እኳ ኢና፣ ግን ገሊኦም ማሕ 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 ምስ ኣቦና ቃላቶም ጌርና፣ እዚ ጎይታ ኣየድሓኖን፣ ሕሩይ ኣይኮነን፣ ምሩፅ ኣይኮነን። ኖ ኖ ኖ፣ ኣብ ዋጋ እንተ ኩሉ ኩሉ እዩ ክዓግተካ ይኽእል እዩ። ግናኸ ንስኻ ክትነግሮ ኣለካ። ዳሕራይ ቅድሚ ምንጋርካ ግን ጸሎት። ገሊኦም ከማን ወንጌል ክምስክሩ ኢሎም ዝኸዱ ተጸለሉ ሰባት ከማን ከም ዘለዉ ፍለጥ ኢኹም። ኣብ ምስክርነት ሰሚዐ ኣለኹ። ወንጌል ክሰብኩ ኢሎም ምስ ከዱሲ ኣእምሮኦም ተወ። እንታይ ትልኩኒ? ኣብቶም ሰባት ዘለዉ መናፍስቲ ሃሪሞም እንታይ ኮኖም? ከይጸለዩ ወፂኦም፣ ኣይጸለዩ። እንድሕር ከይጸለኻ ወፂኻ፣ ሓይሊ ከይተመላኻ፣ ኣብቲ ሰብ ዘሎ መናፍስቲ ከጥቅዑ ይኽእሉ እዮም ከማን። ስለዚ መናፍስቲ ንባዕሎም ሰራዊት እዮም። ንስኻ ሰራዊት ኢኻ። መጀመርታ ናይ ጸሎት መንፈስ ብዛዕባ ምድሓን። ሓደ ሓደ ግዜ ኣብዚ ከተማ ክወፅእ ከለኹ፣ እግዚኣብሔር ዝተመስገነ ይኹን፣ ሓውና ሃይላቸው ዝመሃረኒ፣ ክብሪ ንኣምላኽ፣ ፍረዝጊ ይብለኒ፣ ወንጌል ዝም ብለህ እኮ ኣይወጣም ይብለኒ። እሺ፣ ኣነ ከይደ ስቕ ኢለ ዝወፅእ። መጀመርያ ከተማው ሂደን ንጸልይበት ይብለኒ። ነዚ ከተማ ከይድና ንጸልየሉ ይብለኒ። በከተማው ያሉ መናፍስቶች ሲታሰሩ ለወንጌል ስትመሰክርላቸው ሰዎች ዝም ብሎ ነው የሚቀበሉ። ድሕሪኡ ክወፅእ ከለኹ ነታ ከተማ ኒዮን ሾፕ እየ ዝብለካ፣ ካልእ ኣይኮነን። ኒዮን ሾፕ ክጽልየሉ ኣምላኽ ይምስክረይ። እቶም ሰባት በቃ ክሰግዱልካ እዮም ዝደልዩ። እሺ ሕራይ፣ ይብሉ። ኣምላኽ ይምስክረይ። ስለዚ ናይ ጸሎት ሓይሊ ክሳዕ ክንደይ ንሰባት ኮነ ንኣጋንንቲ የንበርክኽ። ስለዚ ወንጌል ሕጂ ከማን ትምህርትና እንታይ እዩ? ወንጌል ስቕ ኢልካ ኣይክውጻእን እዩ። ስቕ ኢልካ ኣይትኸይድን ኢኻ። ስቕ ኢልካ ወንጌል ውጻእ ኣይትብልን ኢኻ። እንድሕር ናይ ወንጌል ግሩፕ ኮይንካ ክትጽልይ ኣለካ። እንድሕር ወንጌል ኣብ ሰሙን እዚ ክትወጽእ ኮንካ ክትጽልይ ኣለካ። ምኽንያቱ መናፍስቲ ከም ዘለዉ፣ ዘጥቅዑ ከም ዘለዉ ከዓ ፍለጥ ኢኻ። ስቕ ኢሎም ኣይርእዩኻን እዮም። ናይ ወንጌል ጫማ ኣልዕሉ ዝብል ዘሎ እኮ እንታይ እዩ? ሓደ ካብቲ ኣጽዋር ስለ ዝኾነ እዩ። ወንጌል ክትምስክር ከለኻ ነቲኦም መናፍስቲ ተጥቅዓሎም ኢኻ ዘለኻ። ኣብ ሰባት እዮም ዘለዉ፣ ኣብ ስጋን ደምን እዮም ዘለዉ። ንዖም ክተጥቅዓሎም እንድሕር ኬድካ ስቕ ኢሎም ኣይርእዩኻን እዮም። ሓይሊ ተዘይብካ ከም ደቂ ስቀዋ ኢኻ ትኸውን። ደቂ ስቀዋ ሓቀይ ምሽ? ወላ ጎይታ ተቐቢሎም እዮም ክኾኑ ይኽእሉ እኳ። ስለዚ እቲኦም መናፍስቲ እቲ ሓይሊ ኣለዎም እንድሕር ኢልካ፣ እወ፣ ስጋን ደምን ምስ ስጋኻን ምስ ደምካን ኢኻ እኮ ትኸይድ ዘለኻ። ጎይታ እኮ ጸሊ እኮ ኢልካ እኮ እዩ። ጸሊ፣ ጸሊ፣ ጸሊ ኢልካ እዩ። ጳውሎስ ዝኣክል ትብዓት ክወሃበኒ፣ ቃል ክወሃበኒ፣ ጸልየይ እንድሕር ኢሉ፣ ጸሊ ማለት እዩ። ወላ ጳውሎስ ጥበበኛ እዩ። ጸልየይ ክብል ከሎ፣ ትብዓት ብጸሎት ከም ዝመጽእ፣ ቃል ብጸሎት ከም ዝመጽእ ስለ ዝፈለጠ ክምህረና ደልዩ ክኸውን ይኽእል እዩ። ስለዚ ንጸሊ፣ ኣብ ገዛኻ ጸሊ፣ ወንጌል ከይጸለኻ ክትወጽእ ከም ዘይብልካ። ስለዚ ጸሊኻ፣ ናይ መንፈስ ቅዱስ ሓይሊ ተመሊእኻ፣ እግዚኣብሔር እውን ይዛረበካ እዩ። ንስኻ ውጽእ ክትብልን በቲ ኣብ ደገኻ ሓደ ሰብ ክመጽን ጎፍ ንጎፍ ትጋጠሙ። በዚ ክጅምር እየ ክትብል ከለኻ እግዚኣብሔር ኮነ ኢሉ ነቲ ሰብ በቲ ቦታ የምጽኦ። ጎይታ ቅበል። ናይ እግዚኣብሔር ጥበብን ምስትውዓልን በኢየሱስ ስም ይምላእኹም። ኣሜን። ናይ እግዚኣብሔር መንፈስን ጥበብን ምስትውዓልን ይምላኣና። ኣሜን። ስለዚ ሓይሊ ናይ ጸሎት ልክዕ ከምዚ፣ ኦሬዲ ንሕና ወተሃደራት ምዃና ክትፈልጡ ኣለኩም። ናይ ክርስቶስ ወተሃደራት ኢና። ምኽንያቱ ናይ ክርስቶስ ወተሃደር ከዓ እንታይ እዩ? ንሕና ኢሉ ብስጋ ንመላለስ ክንስና ከም ስጋ ኣይንዋጋእን ኢና። ኣጽዋር ውግእና ብርቱዕ ኢሉ ኣሎ። ሃሌሉያ። ስጋዊ ኣይኮነን፣ ኒክለር ኣይኮነን፣ ኣቶሚክ ኣይኮነን፣ መንፈሳዊ እዩ። ካብ ኣቶሚክ፣ ካብ ስጋዊ፣ ካብ ኒክለር በዓል ራሻ ሰሪሖሞ ዘሎ በዓል ኣሜሪካ ንላዕሊ ዝነቅል መሰረት እዩ። ሓይሊ ኣለዎ። ስለዚ ልዕል ዝብል ሓሳብ፣ ኣብ ሓሳብ ዝተቐመጠ ናይ መናፍስቲ ኣሰራርሓ እናፍረስና ንምእዛዝ ጎይታ ኣእምሮ፣ ኣእምሮ ናይ ክርስቶስ ክኸውን ንማርኽ ኣለና እናበለ። እዚ ኣእምሮ እዚ ናይ ብዙሓት ኣእምሮ ዘይእዘዝ ዘሎ ንክርስቶስ ክእዘዝ ወንጌል ምስ ነገርካ ይእዘዝ። ኢየሱስ ጎይታ እዩ ክብል ይጅምር። ስለዚ ኣጽዋር ኣለና። እሱ ኸዓ ኣጽዋር ውግእና ናይ ጸሎት ኣጽዋር እዩ። ሓደ መጀመርታ ኣብ ቤትካ ትንበርከኾ፣ ምንበርካኽ ክህሉ ኣሎ፣ ብርኪ ክትከፍል ኣለካ። ጳውሎስ ይብል፣ ነቲ ኣብ ሰማይ ምድሪ ዘሎ ኣቦ ብኹሉ ዝተሰመየ ብብርከይ ይንበርከኽ ኣለኹ እዩ። ናይ ምንብርካኽ መንፈስ ክህልወና ክእል ኣለዎ። እስከ ነቲ ምሳኹም ዘሎ ተንበርከኽ እስከ በልዎ፣ ጸሊ እስከ በልዎ፣ ንቓሕ እስከ በልዎ፣ ስለ ወንጌል ንቓሕ በልዎ፣ ስለ ነፍሳት ጸሊ በልዎ፣ ነፍሳት ክድሕና ጸሊ በልዎ። ስለዚ ሓይሊ መንፈስ ክንጽሊ ኮና ሓይሊ መንፈስ ቅዱስ ዝመላና። ናይ መወዳእታ፣ ድሕሪኡ ክንጽሊ ኢና። ናይ ጸሎት መንፈስ፣ ክብሪ ንኣምላኽ። ናይ መወዳእታ ጥቕሲ ግብረ ሃዋርያት ምዕራፍ 1 ጥቕሲ 4፣ ንእሽተይ ክንጽሊ ኢና ሎማዓንቲ። ጥቓት ክሕጽሮ እየ። ክብሪ ንኣምላኽ። ክንጽሊ ከለና ኸዓ ስለ ወንጌል፣ ስለዛ ከተማ ክንጽሊ ኢና። ኣብ ዝመጽእ ዘሎ ስለ ንወጽእ፣ ክብሪ ንኣምላኽ። ሓውና ሃይላቸው ዘገልግለሉ፣ እንታይ እዩ ዝበሃል እዚ? እዛ ዝኸደላ ፋሎ እንድያ፣ እዚኣ እንታይ እያ? ገለ ትበሃል ከተማ ኣላ፣ መጺኦም ወንጌል ክንሰብኽ ነጊሮምና ኣለዉ ኢሉ ክንከይድ መደብ ኣለና። ኣብዚ ወርሒ ፋልከንበርግ፣ እወ፣ ኣብዚ ወርሒ እዚ፣ ወርሒ 6 ሕጂ ክሳዕ ዝመጽእ ዘሎ 2027 ብወንጌል ክንምስክር ኢና። ጎይታ እቲ ዘዳለወና ክንጽሊ ኢና። በቃ፣ እዚ ዓመት እዚ ናይ ፍረ ዓመት ክኾነልና እዩ። ኣሜን። ክንዘርእ ኢና፣ ክንዓጽድ ኢና። እግዚኣብሔር ዝተመስገነ ይኹን። ኣሜን። ግብረ ሃዋርያት ምዕራፍ 1። እወ፣ ምዕራፍ 1። 4። 1:4፣ እወ። ምሳታቶም ብሓንሳእ ከሎ ኸኣ፣ ዮሃንስ ብማይ እዩ ዘጠምቕ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ኻባይ ዝሰማዕኩምዎ ተስፋ ኣቦ ተጸበዩ፣ ኢሉ ኸኣ ካብ የሩሳሌም ከይወጹ ኣዘዞም። ጎይታ ይባርክ፣ ያና ሓፍተይ፣ ተባረኺ። ኣብዚ ስፍራ እዚ እንተ ደኣ ርኢና፣ እግዚኣብሔር ዝተመስገነ ይኹን። እንሆ፣ ከምቲ ዮሃንስ መንፈስ ቅዱስ ዘጠመቐ፣ ንስኻትኩም ካብ መንፈስ ቅዱስ ስለ እትጥመቑ፣ ካብ የሩሳሌም ኣይትውጽኡ። የሩሳሌም ናይ ጸሎት ስፍራ እዩ። ካብ የሩሳሌም ኣይትውጻእ እስከ በሎ፣ እቲ ምሳኹም ዘሎ። ካብ የሩሳሌም ኣይትውጽእ እስከ በሎ። የስ፣ የሩሳሌም ጽንሑ ክብሎ ከሎ፣ ኣብኡ ናይ ጸሎት ስፍራ ስለ ዝኾነ፣ ኣብ የሩሳሌም ተቐሚጡ ዘይጽሊ ሰብ የለን። የሩሳሌም ናይ እግዚኣብሔር ዝተሓርየት ከተማ ስለ ዝኾነት፣ ኣብኡ ኮይኖም ይጽልዮም። ኣብቲ ግብረ ሃዋርያት ምዕራፍ 1 ዝቕጽል ምስ ረኣናዮ ግና፣ እንታይ ይገብር? ኣስታት 120 ሰባት ኮይኖም ይጽልዩ ነበሩ ይብል። እንዳጸለዩ ከለዉ ኸዓ፣ ኣብቲ ምዕራፍ 2 ይብል፣ መንፈስ ቅዱስ ናብ ልዕሊኦም ወረደ ይብል። ኣሜን። እንታይ ተጸበዩ? ተስፋ ኣሎ። እቲ ተስፋ ኸዓ ሓይሊ እዩ። እቲ ተስፋ ኸዓ መንፈስ ቅዱስ እዩ። ንሱ ክመጽእ እዩ። ስለዚ ንሱ ስለ ዝመጽእ ንስኻትኩም ካብ የሩሳሌም ኣይትውጽኡ። ኦልሬዲ ኩሉ ግዜ ካብ የሩሳሌም ክንወጽእ የብልናን። ናይ ጸሎት መንፈስ ክነቋርጽ የብልናን። ክንጽሊ ኣለና። ስለ ወንጌል ክንጽሊ ኣለና። ስለ ነፍሳት ክንጽሊ ኣለና። ስለዛ ንነብረላ ዘለና ከተማ ክንጽሊ ኣለና። ስለ መንግስታት ክንጽሊ ኣለና። እንሆ ስለ ቤተ ክርስቲያንና ክንጽሊ ኣለና። መንፈስ ምግላጽ ክመጽእ ኣብ ቤተ ክርስቲያንና ክንጽሊ ኣለና። እንሆ ኣዒንትና ክኽፈት ክንጽሊ ኣለና። ነቲ ክብሪ ዝሃበና ተስፋ ክንወርሶ ክንጽሊ ኣለና። መቸም ናብቲ ዝረኣየልካ ስፍራ ክትኣቱ እንተ ደኣ ኮይንካ ክትጽሊ ኣለካ። እግዚኣብሔር ዝተመስገነ ይኹን። ናይ ጸሎት መንፈስ ይእተወና። ኣሜን። በቃ ኩላህና ሓፍ ኢልና ክንጽሊ ኢና። ሓደ ቁሩብ ግዜ ክንጽሊ ኢና። እግዚኣብሔር ዝተመስገነ።